መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ኣስመራን ኣዲስ ኣበባን ቃላት ጽልኢ ኣብ ምስንዳውን ንሓድሕደን ኣብ ምክሳስን ተጸሚደን ኣለዋ። ከም መቐጸልታ ናይቲ ኣብ ዝሓለፉ ኣዋርሕን ሳምንታትን ክካየድ ዝጸንሐ ምጥቕቓን፣ ኣብዘን ዝሓለፋ ክልተ መዓልታት እውን ነቲ እጉድ ጓህሪ መሊሱ ዘናኽስ ብክልቲኡ ወገን ዘመተ ጽልኢ ይዓቢ ኣሎ። ሚኒስተር ሚኒስትሪ ምክልኻል ኢትዮጵያ ዓይሻ መሓመድ ዝሓለፈ ቀዳም፣ ሃገር ኢልካ ንኽትጽውዐን ዘጸግማ ሃገራት ብዛዕባ ኢትዮጵያ ክንድዚ ክዛረባ ምፍታነን ዝተለምደ ባህሪ ምዃኑ ንፈልጥ ኢና ክትብል ናብ ኤርትራ ዘነጻጸረ ቃላት ድሕሪ ምድርባያ፣ ናይ ህግደፍ ናይ ዜና ሚኒስተር የማነ ገብረመስቀል ሻርሊ ብወገኑ፣ ኢትዮጵያ ብልቓሕ ዓለማዊ ማዕከን ገንዘብን ንድኻታት ሃገራት ዝግበር ድጎማን እያ ትነብር ክብል መልሲ ሂቡ። ንሱ ቀጺሉ፣ ኣብዚ እዋን ናይ ሰልፊ ብልጽግና ደገፍቲ ወይ ተጻረፍቲ ንኤርትራ ኣብ ምክፋእ ተጸሚዶም ኣለዉ። ጠንቂ ናይቲ ዘይምርግጋእ ካብቲ ኣፍደገ ባሕሪ ምውናን ዝብል ዘይዓግብ ድሌትን ኣእምሮኡ ዝሰሓተ ዘብዘብን ዝነቅል እዩ። እዚ ድማ ኣብ ህርፋን ልኡላዊ መሬት ጎረባብቲ ዝምርኮስ እዩ ክብል ኣብ ኤክስ ጽሒፉ። እዚ ከምዚ ኢሉ እንከሎ፣ ኣምባሳደር ዲና ሙፍቲ ኣብ ሓደ ሆርን ረቪው ዝተባህለ ማዕከን ዜና ኣብ ዘውጽኦ ጽሑፍ፣ ኤርትራ ወተሃደራታ ካብ መሬት ኢትዮጵያ ከተውጽእን ኣብ ኢትዮጵያ እትገብሮ ዘላ ምትእትታው ደው ከተብልን ማሕበረሰብ ዓለም ጸቕጢ ክገብረላ ጸዊዑ። ቀጺሉ፣ ኤርትራ ነቲ ትቕጽሎ ዘላ ምጥሓስ ግዝኣታዊ ሓድነት፣ ልኡላውነትን ሓድነትን ኢትዮጵያ ተጻዋርነት ኣይክህሉን እዩ ክብል እውን ኣብ ባይቶ ኢትዮጵያ ቀዋሚ ኣባል ኮሚቴ ጉዳያት ወጻኢ ዝኾነ ኣምባሳደር ዲና ሙፍቲ የጠንቅቕ። ኤርትራ ግን ድሕሪ ስምምዕ ፕሪቶርያ ሓይልታታ ኣብ ልዑላዊ መሬቶም ከም ዘለዉ እያ ክትገልጽ ጸኒሓ። ነቲ ብወገን ኢትዮጵያ ዝቐርብ ክስታት ድማ ነቲ ሰራዊት ኤርትራ ኣብ እዋን ኲናት ትግራይ ብሓይሊ ዝሓዞ ብመሰረት ስምምዕ ኣልጀርስን ውሳነ ኮሚሽን ዶብን ዝተዋህበ ቦታታት ዝምልከት እዩ ብምባል እዩ ስርዓት ህግደፍ ዝምልስ። ቀዳማይ ሚኒስተር ኣብይ ነዚ ብዝምልከት ኣቐዲሙ ኣብ ዝሃቦ መልሲ፣ ሰራዊት ኤርትራ ኣብቲ ብሕጊ ዝተዋህቦ ግዝኣታዊ ሓድነቱ ከም ዘሎ ብምግላጽ፣ ዝተታሕዘ ከባቢታት ኢትዮጵያ እንተልዩ ዘጻሪ ኣካል ብምቋም ክምርምሮ ምዃኑ ምስ ወከልቲ ህዝቢ ትግራይ ኣብ ኣዲስ ኣበባ ኣብ ዝተራኸበሉ እዋን ተዛሪቡ ነይሩ። ከም ዝፍለጥ፣ ሰራዊት ኤርትራ ኣብ ኲናት ትግራይ ኢዱ ምስ ሓወሰ፣ ስርዓት ህግደፍ ዋላ እውን ክሳብ ውሽጢ ትግራይ ኣብ ዝተፈላለያ ከተማታት ኣብ ዝኣተወሉ ህላውነቱ ኣብ ትግራይ ይኽሕድ እዩ ነይሩ። ደሓር ግን ኣብይ ኣሕመድ ንሰራዊት ኤርትራ ባዕልና ኢና ዓዲምናዮ፣ ኣብቲ ፈታኒ እዋን እንተዘይንሕገዝ እንታይ ክውሕጠና ይኽእል ከም ዝነበረ ኣይንፈልጥን ክብል ህላውነት ሰራዊት ኤርትራ ኣብ ትግራይ ኣሚኑ። ስርዓት ህግደፍ ከኣ ንእለቱ እወ ኣትየ፣ ግን ብወያነ ሮኬት ምስ ተተኮሰኒ እየ ሃገራዊ ጸጥታይ ክከላኸል ኣትየ ብምባል ንሱ እውን ኣሉ ምባል ገዲፉ ቃለ እምነቱ ሂቡ። እዚ ሕጂ ዝኸስስ ዘሎ ኣምባሳደር ዲና ሙፍቲ ከኣ ኣብቲ እዋን ሓኻኺ ሕቖ ህግደፍ ኮይኑ፣ ስርዓት ህግደፍ ብማሕበረሰብ ዓለም ክሕመ እንከሎ ዝከላኸል ዝነበረ እዩ። ኣምባሳደር ዲና ሙፍቲ ብዘይካዚ ኣብ ሓደ እዋን ኤርትራውያን ካብ ኢትዮጵያ ዝተፈለዩሉ መዓልቲ ነጻነቶም ከም ዘየኽብርዎ ዝእንፍት ቃል ሂቡ ነይሩ። ኣብቲ እዋን ብወገን ኤርትራውያን ሰፍ ዘይብል ቁጥዐ እኳ ተላዒሉ እንተነበረ፣ ህግደፍን ብልጽግናን ኣብ ምዉቕ ፍቕሪ ኣትዮም ስለ ዝነበሩ ግን እቲ ዘረባ ሸለል ተባሂሉ ክሕለፍ ተመሪጹ። ነቶም ስለምንታይ ከምዚ ክብል ክኢሉ ኢሎም ሕቶ ዘቕረቡ ኤርትራውያን ከኣ ብወገን ህግደፍ መግናሕቲ በጺሕዎም። ምኽንያቱ ኣብቲ እዋን ንልኡላውነት ኤርትራ ዝትንክፍ ቃላት ብዙሕ ኣድህቦ ይረክብ ኣይነበረን። እዚ ኸኣ ፖለቲካ ምድማር ሃስያ ከይወርዶ ስክፍታ ስለ ዝነበረ እዩ። ሎሚ ግን ግዜ ተቐይሩ። በዓል ዲና ሙፍቲ ነቲ ባዕሎም ዝዓደምዎ ሰራዊት ውጻልና ይብልዎ ኣለዉ። ዲና ሙፍቲ ብዛዕባ ሰራዊት ኤርትራ ብልክዕ ካበይ እዮም ክወጹ ዝድለ ዘሎ ተባሂሉ ብቢቢሲ ምስ ተሓተተ፣ ንባዕሉ ጽጹይ ኣፍልጦ ከም ዘይብሉ እዩ መሊሱ ዘሎ። መንግስቲ ኤርትራ ንኢትዮጵያውያን ዕጡቓት ተቓወምቲ ዝህቦ ደገፍ እውን ደው ከብሎ ዲና ሙፍቲ ተማሕጺኑ ኣሎ። ብቓል ጥራሕ ዘይኮነ፣ ብንጡፍ ተግባር ንኹሎም ኣንጻር መንግስቲ ኢትዮጵያ ደው ዝበሉ ምእዙዛትን ዕጡቓት ጉጅለታትን ዝህቦ ንብረታዊ ደገፍ ኣዕናዊ ውጽኢት ክህልዎ እዩ ክብል ዘጠንቀቐ እቲ ኢትዮጵያዊ ኣባል ፓርላማ፣ ኢሳያስ ንኢትዮጵያን ቀርኒ ኣፍሪቃን ናብ ዘይምርግጋእ ከእትወን ክፍቀደሉ የብሉን ኢሉ። ናይዚ እዋን ፕሮጀክቱ ኣብ ክልላት ትግራይን ኣምሓራን ዘለዉ ምልሻታት ናብቲ ንሱ ዝመርሖ ልፍንቲ ከም ዝሓብሩ ብምግባር፣ ነቲ ከዳሚ ሓይልታት ወጻኢ ገይሩ ዝሪኦ መንግስቲ ኢትዮጵያ ምዕላው እዩ ክብል እውን ዲና ሙፍቲ ከሲሱ ኣሎ። ዲና ሙፍቲ ንኢሳያስ ውልቀ መላኺ ኢሉ ድሕሪ ምግላጹ፣ ብዛዕባ ማሕበረ ቁጠባዊ ብድሆታት ሃገሩ ኣብ ክንዲ ዘተኩር፣ ብዛዕባ ዞባዊ ምስጢራት፣ ግጭታትን ሽርሕታትን ዝያዳ ከም ዝግደስ ብምውቃስ ድማ፣ ኣማኢት ኣሽሓት ኤርትራውያን ናብ ስደት ምውሓዞም መርኣያ ፍሽለት ምምሕዳር ኢሳያስ ምዃኑ ይገልጽ። መደረ ውልቀ መላኺ ኢሳያስ ኣፈወርቂ ኣብ 24 ግንቦት ብሓቂ ኣብ ፖለቲካ ኢትዮጵያ ከቢድ ነውጺ ፈጢሩ ኣሎ። ብድሕሪኡ ዝምዕብሉ ዘለዉ ጉዳያት እውን ኣስጋእትን ቅልጡፋትን እዮም። ብልጽግና ኣብ ልዕሊ ስርዓት ህግደፍ ኣፉ ከፊቱ ህልኻዊ ቃላት በጨቕ ካብ ዘብል ጸኒሑ እኳ እንተኾነ፣ ብወገን ስርዓት ህግደፍ ግን ካብዚ ቀረባ እዋን ንደሓር እዩ እቲ ጉዳይ ዓብዩ። ሎሚ ኣስመራን ኣዲስ ኣበባን ከብድን ሕቖን ኮይነን ኣለዋ። መወዳእታ እቲ ህልኽ ዓብዩ እንታይ ከም ዝወልድ ንግዜ ዝግደፍ ኮይኑ፣ ኣብ ዞባ ቀርኒ ኣፍሪቃ ግን ዝኸፍአን ሓድሽን ኲናት ከይውላዕ ብዙሓት ተንተንቲ ፖለቲካ ስክፍታታቶም ዝገልጽሉ ዘለዉ እዋን ኮይኑ ኣሎ። ኣብይ ኣሕመድ ካብ ትማሊ ጀሚሩ ሰፊሕ ቃለ መሕትት ምሃብ ጀሚሩ ኣሎ። ኣብቲ ናይ ትማሊ ብቐዳማይ ክፋል ዝጀመረ ቃለ መሕትት ኣብ ጉዳይ ውሽጣዊ ፖለቲካ ሃገሩ እዩ ተነኺፉ ዘሎ። ኣብ ዝቕጽል ክፋላት ንዘሎ ህሉው ኣሰካፊ ጉዳያት ክትንክፎ ከኣ ትጽቢት ይግበረሉ ኣሎ። ኣብ ህልኽ ብልጽግናን ህግደፍን ከም መዝሓል ጥይት ክልተ ሓይልታት ጠመተ ረኺቦም ኣለዉ። ንሳቶም ከኣ ፋኖን TDFን እዮም። ፖለቲካ ጽምዶ ፖለቲካ ድፋዕ እዩ። ስርዓት ህግደፍ ዘራያት ይኣኻኽብ ኣሎ። ነቲ ናይ ኣራት ኪሎ መንግስቲ ንምውዳቕ መሓዙት ይጠራንፍ ኣሎ። ጽምዶ ናይ ሰላም ዘይኮነት ጉልባብ ሰላም ተኸዲና ናብ ኲናት እትወስድ ጎደና እያ። ነዚ እቶም ፖለቲካ ዝርድኡ ኣጸቢቖም የስተውዕልዎ እዮም። እቶም ደቂ ገርሂ ልባ ግን ኢሳያስ ብፍቕሪ ወያነ ከም ዝሓመመ ወይ ሰላም ህዝብታት ኤርትራን ትግራይን ከም ዘገደሶ ገይሮም ዝሓስብዎ ኣለዉ። እዚ ግን የዋህነትን ካብ ሕሉፍ ዘይምምሃርን እዩ። ጽምዶን ምድማርን ሓደ እየን። ምስ ካልእ ወገን ኮይንካ ንሓደ ወገን ምጥቃዕ። ናይ ምድማር ንወያነ ንምጥፋእ ክትከውን እንከላ፣ ጽምዶ ከኣ ንማእከላይ መንግስቲ ኢትዮጵያ ንምዕላው እያ። ካብዚ ሓሊፉ ዝንገር ኣውንታ ኩሉ ቅኑዕ መኣዝን ዝተኸተለ ኣይኮነን። እቲ በብእዋኑ ክመጽእ ዝጸንሐ ክስታት፣ ንኣብነት ምእጋድ በረራታት መንገዲ ኣየር ኢትዮጵያ ናብ ኣስመራ፣ ምዕጻው መስመር ስልኪ፣ ጉዳይ ሕቶ ኣፍደገ ባሕርን ካልእን፣ ኩሎም ብሰንኪ ኣብ መንጎ ብልጽግናን ህግደፍን ዝተፈጥሩ ዲፕሎማስያዊ ዘይምስምማዕ ዝተፈጥሩ እዮም። ክቡራት ተኸታተልቲ መስትያት ቤትና፣ ንሕጂ ዘዳለናዮ ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክንምለሰኩም ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ፣ ክጣወኺ ግና ንመሰለይ ፍትሒ።